ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ረቡዕ 21 ጥሪ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ኣብ ዞባ ደቡብ ብኣስታት 84 ሚልዮን ናቕፋ 41 ፕሮጀክትታት ማይ ከም እተዋደደ ተገሊጹ። ኣብ ንኡስ ዞባ ጎኘ ተጠቃምነት ማሕበራዊ ኣገልግሎት ንምርግጋጽ ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ኣብ ንኡስ ዞባ ድባርዋ ብተሳትፎ ኮምን መንግስትን ኣድማዒ ልምዓታዊ መደባት ተሰላሲሉ። ኣሜሪካ ኣብ ኪዳን ሰሜን ኣትላንቲክ ኔቶ ንዝጸንሓ ተሳታፍነት ክተጉድሎ ምዃና ኣሚታ። ኣሜሪካን ሲንጋፖርን ኣብ ጽላታት ምክልኻልን ጸጥታን ዘተኮረ ስምምዓት ተፈራሪመን። ጃፓን ንኣስታት 15 ዓመታት ስርሑ ኣቋሪጹ ዝጸንሐ ግዙፍ ትካል ኒኩሌሳዊ ጸዓት ዳግማይ ጀሚሩ። ኣብ ዝርዝራቱ ክንሰግር፣ ኣብ ዞባ ደቡብ ካብ 2021 ክሳብ 2025 ብኣስታት 84 ሚልዮን ናቕፋ 41 ፕሮጀክትታት ማይ ከም እተዋደደን ልዕሊ 200 ፕሮጀክትታት ከም እተጸገነን ተሓቢሩ። ወኪል ኤሪና ፊልሞን ትካቦ መልክዕ ጸብጻብ ዝዳለዎ ትሕዝቶ ኣሎ፣ ይስዕብ። ማይ ኣብ ዕለታዊ ናብራ ደቂ ሰባት ካብቶም መሰረታውያን ጠለባት ናይ ህይወት ምዃኑ ኩሉ ሰብ ዝግንዘቦ ሓቂ እዩ። ከምኡ ስለ ዝኾነ ድማ ከከም ቀዳምነቱ ኣብ ግምት ኣትዩ ንመስተ ሰብን ጥሪትን ከምኡ እውን ንልምዓታውን ኢንዱስትሪያውን ጠለባት ዝውዕል ቀረብ ማይ ንምውሓስ ብደረጃ ሃገር ኮነ ብደረጃ ዞባ ልዑል ጠመተ ተዋሂብዎ ዝስርሓሉ። ኣብ ዞባ ደቡብ ኣብ ዝሓለፈ ሓሙሽተ ዓመታት ብኣስታት 84 ሚልዮን ናቕፋ 41 ፕሮጀክትታት ቀረብ ጽሩይ ዝስተ ማይ ከም እተዋደደ ሓላፊ ጨንፈር ማይ ኣቶ ክብሮም ምስግና ሓቢሩ። እቲ ካብ 2021 ክሳብ 2025 ብምውሃድ ህዝብን መንግስትን ዝተሳለጠ ስራሕ 258 ኪሎዋት ዘመንጭው ጸሓያዊ ጸዓት፣ 116 ነቑጣታት ምዕዳል፣ 48 መጨንጉዒ ባስካታትን 90 ኪሎ ሜተር ዝዝርጋሕ ሻምብቆታት ከም ዘጠቓልል ብምሕባር፣ ልዕሊ 100,000 ህዝቢ ተጠቃሚ ጽሬቱ ዝተሓለወ ማይ ኮይኑ ምህላዉ ኣብሪሁ። ን98 ዓድታት ዘገልግል 41 ፕሮጀክትታት ተተግቢሩ፣ እዚ ኸኣ ንኣስታት 100,000 ኣገልግሎት ዝህብ እዩ። ኣብ ጸሓያዊ ጸዓት ወይ ከኣ ሶላር ዝጥቀም ስርዓት ቀረብ ማይ ኢና ነዋድድ ዘለና። ነዚ ንምግባር ከኣ 258 ኪሎዋት ጸዓት ዘለዎ ፖምፓታት ተኺልና ኣለና ማለት እዩ። ኣብ 41 ፕሮጀክትታት ልዕሊ 90 ኪሎ ሜተር መስመር እውን ተዘርጊሕሉ ኣሎ ማለት እዩ። ልዕሊ 90 ኪሎ ሜተር ማለት ነዊሕ ጉዕዞ እዩ። ማለት ብውሕዱስ ኣስመራ ዓዲ ዃላ ዓይነት እዩ ማለት እዩ። ነዚ ምስኡ ዝኸይድ 48 ባስካታት፣ 116 መዕደል ነቑጣታት ኣብ ግምት ዘእተወ እዩ። 60 ሚእታዊት ገንዘባዊ ወጻኢታቱ ብመንግስቲ፣ ዝተረፈ ድማ ብኮም ከም እተሸፈነ ጠቒሱ ድማ፣ ኣባላት ሓይልታት ምክልኻል ኣብ መስርሕ ህንጸት ንዝገበርዎ ልዑል ኣበርክቶ ሞጊሱ። ኣቶ ክብሮም ብዘይካዚ፣ ጎኒ ጎኒ እቲ ናይ ህንጸት ስራሕ፣ ልዕሊ 200 ዝተበላሸዉ ፕሮጀክትታት ከም እተጸገኑ ብምግላጽ፣ ዝተዋደደ ፕሮጀክትታት ቀጻልነቱ ንኽወሓስ፣ ንተጠቀምቲ ዓድታት ንኣተሓሕዝኡን ምሕደርኡን ዝምልከት ስልጠና ከም እተዋህበ ሓቢሩ። ኣብ ዝተፈላለየ ከባቢታት ዝህነጻ ዘለዋ ዲጋታት፣ ምንጪ ትሕተ ባይታዊ ማይ ኣብ ምውሓስ ልዑል ኣስተዋጽኦ ይገብራ ምህላወን ድማ ኣረዲኡ። ኣብ ዞባ ደቡብ 50 ሚእታዊት ብጸሓያዊ ጸዓትን ኤሌክትሪክን፣ 23 ሚእታዊት ብናይ ኢድ ፓምፕ፣ 5 ሚእታዊት ድማ ብሞተር ዝሰርሕ ፕሮጀክትታት ቀረብ ማይ ከም ዘሎ ሰነዳት ጨንፈር ማይ ምምሕዳር ዞባ ደቡብ የነጽር። ህንጸት ትሕተ ቅርጺ ቀረብ ስርዓት ማይ ካብ ምስርሖም ብጥንቃቐ ኣብ ኣገልግሎት ንምውዓሎም ዝግበር ዕማም ዝያዳ ጻዕሪ ዝሓትት እዩ። ህዝቢ እምበኣር ኣብ ከባቢኡ ተዋዲዶም ዘለዉ ቀረብ ስርዓተ ማይ ብክንክን ብምሓዝ ቀጻልነቶም ንምውሓስ ክሰርሕ ይግባእ። ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ ከባቢ መንደፈራ። ኣብ ንኡስ ዞባ ጎኘ ተጠቃምነት ማሕበራዊ ኣገልግሎት ንምርግጋጽ ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ወኪል ኤሪና ዮናስ ተኽለ ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ጎኘ ተጠቃምነት ዝተዋደደ ማሕበራዊ ኣገልግሎታት ንምርግጋጽ ዝካየድ ዘሎ ጻዕሪ ንምዕዋት፣ ተራ ኣመሓደርቲ ከባብን ኣነባበርቲ ዓድን ክሕይል ብ20 ጥሪ ኣብ ዝተኻየደ ኣኼባ ጻውዒት ቀሪቡ። ኣካያዲ ስራሕ እቲ ንኡስ ዞባ ኣቶ የማነ መሓሪ ኣብ ዝሃቦ መግለጺ፣ ካብ ግብሪ ጥሪትን ሕርሻ ገጠርን ኣስታት 1.5 ሚልዮን ናቕፋ ክእከብ ከም እተኻእለ ብምጥቃስ፣ እዚ ምስቲ ዝነበረ ኩነታት ዘተባብዕ እኳ እንተኾነ፣ ናብቲ ዝድለ ደረጃ ንምብጽሑ ኣመሓደርቲ ከባቢ ኣብ ህዝቢ ዝቐንዐ ጎስጓሳት ከካይዱ ኣዘኻኺሩ። ኣብ ኣገልግሎት ቅድመ ትምህርቲ ተመዝጊቡ ንዘሎ ገስጋስ ብዝምልከት፣ 15 መዋእለ ህጻናት ኣብ ንጡፍ ስራሕ ከም ዝርከባን፣ ብጠቕላላ 1053 ህጻናት ኣገልግሎት ይረኽቡ ከም ዘለዉን ኣረዲኡ። ኣቶ የማነ ኣስዒቡ፣ ንስድራ ስዉኣት፣ ዘኽታማት፣ ጽጉማት ተምሃሮ፣ ከምኡውን ኣእምሮኣውን ምዕባለኣውን ስንክልና ንዘለዎም ዜጋታት ብመንግስትን ሕብረተሰብን ደገፍ ከም እተገብረ፣ ከምኡውን 134 ወገናት ብጥሪት ከም እተጣየሱ ገሊጹ። ኣብ መወዳእታ፣ ሓረስቶት ግራውቶም ብግቡእ ክዛልዩ፣ ህዝቢ ብዝተወደበ መልክዕ ኣብ ምዕቃብ ማይን ሓመድን ክነጥፍ፣ ከምኡውን ምስ ኣካላት መንግስቲ ብምትሕብባር ብርሰት ኣግራብን ባርዕ መሮርን ንምክልኻልን ንምቁጽጻርን ብሰፊሑ ክስራሕ ምዃኑ ኣረዲኡ። ተሳተፍቲ ብወገኖም፣ ሕርሻዊ ምህርቲ ንምኽዕባት ደገፍ ሞያውያን ክዓዝዝ፣ ኣብ ምእካብ ግብሪ ጥሪትን ሕርሻ ገጠርን ዘሎ ሓላፍ ዘላፍ ድማ ምትዕርራይ ክግበረሉ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ድባርዋ ብሓያል ተሳትፎ ኮምን መንግስትን ኣድማዒ ልምዓታዊ ትሕተ ቅርጻውን መደባት ከም ዝተሰላሰለ ብ20 ጥሪ ኣብ ዝተኻየደ ዘተ ተገሊጹ። ኣመሓዳሪ እቲ ንኡስ ዞባ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ ኣብ 2025 ኣብ ምብዛሕ ምሩጽ ዘርኢ ድንሽን ኣእካልን መስርሕ ምድቓል ዕፉን ከምኡውን ኣብ ምርባሕ ነገደና ደርሁን ንህብን ዝተወደበ ስልጠናታት ጽቡቕ ውጽኢት ከም እተረኽቦ ሓቢሩ። ኣብ ንጥፈታት ምዕቃብ ማይን ሓመድን ድማ በብከባቢኡ ቅናታዊ ዛላታትን ከትርታት ብእምኒ ክስራሕ ከሎ፣ ኣብ ምምሕዳራት ከባቢ ክሳድ ዳዕሮ፣ ዓዲ ቀተኹላ፣ ኣማድርን ደቂ ጽንዓን ሰፊሕ ምፍዋስ ማይ ክዖታት ይዕመም ከም ዘሎ ኣብሪሁ። ኣብቲ ኣኼባ ንኣገልግሎታት ትምህርትን ጥዕናን ከምኡውን ንደበስ ስድራ ስዉኣትን ምሕጋዝ ጽጉማት ወገናትን ዝምልከት ብኣሃዝ ዝተሰነየ ጸብጻባት ቀሪቡን ተዘትዩሉን። ጨንፈር ትምህርቲ ዞባ ደቡባዊ ቀይሕ ባሕሪ ኣብ ስነ ምምህርናን ምሕደራን ዘተኮረ ሰሚናር ንርእሰ መምህራን፣ ሓለፍቲ ንኡስ ዞባታትን ኣሃዱታትን ወዲቡ። ዕላማ ናይዚ ብ18 ጥሪ ኣብ ከተማ ዓሰብ ዝተቓንዐ ሰሚናር፣ ኣፍልጦ መምህራን ክብ ኣቢልካ ኣብ ንጥፈታት ምምሃርን ምስትምሃርን፣ ስርዓተ ቁጽጽር ትምህርቲ፣ ከምኡውን ኣብ ምሕደራን ስርዓተ ኣገማግማን ተመሃራይ ዕቱብ ስራሕ ንምስልሳል ከም ዝኾነ ሓላፊ ጨንፈር ትምህርቲ መምህር ፍስሃየ ኪዳነ ኣብሪሁ። ስርዓተ ትምህርቲ ኤርትራ ተመሃራይ ዘማእከለን ኣሳታፍን ከም ዝኾነ ብምጥቃስ፣ ርእሰ ተኣማንነት ዝውንን ፈታሽን ተመሃራይ ንምፍራይ ተራን ኣበርክቶን መምህራን ወሳኒ ምዃኑ ገሊጹ። መምህር ፍስሃየ ኣብ መወዳእታ፣ ኣብ ብቕዓት ትምህርቲ ዝምዝገብ ዘሎ ምምሕያሽ ኣብ ውጽኢት ተመሃሮ ኣብ ሃገራዊ መርመራታት ይንጸባረቕ ከም ዘሎ ብምሕባር፣ ንዝበለጸ ብውህደት ክስራሕ ተማሕጺኑ። ተሳተፍቲ ብወገኖም፣ ሕጽረት ናውቲ ትምህርትን እርጋን ህንጻታትን ፍታሕ ክናደየሉ፣ ኣብ ምጅማር ትምህርቲ ዝባኸን ግዜ ብዕቱብ ክረአን ክእረምን፣ ከምኡውን ንመምህራን ስልጠናታት ክውደብ ተላብዮም። ኣብ ላዓይተን ንኡስ ዞባ ጊንዳዕ ተሳትፎን ውጽኢትን ደቂ ኣንስትዮ ኣብ መኣዲ ትምህርቲ ኣብ ዝሓሸ ደረጃ ከም ዝርከብ ተሓቢሩ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ላዓይተን መምህር ኢብራሂም ኣሕመዲን፣ ተሳታፍነት ደቂ ኣንስትዮ ኣብ ኩሉ ደረጃታት 50 ሚእታዊት ከም ዝኾነ ኣነጺሩ። ብዘይካዚ፣ ኣርባዕተ ተወሰኽቲ ክፍልታት ዘጠቓልል ሓድሽ ህንጻ ብምስርሑ፣ 42 ሚእታዊት ደቂ ኣንስትዮ ዝርከብኦም 125 ተምሃሮ ኣብ ኣገልግሎት ቅድመ ትምህርቲ ይሳተፉ ምህላዎም ኣረዲኡ። ኣብ መወዳእታ፣ ኣብ መስርሕ ምምሃርን ምስትምሃርን ዘጋጥም ብድሆታት ንምውጋድ፣ ብተሳትፎ ኮም ጽገና ኣብያተ ትምህርቲ ከም እተኻየደ ብምጥቃስ፣ ኣብ መደባት ዓረዮትን ትምህርቲ ንዓበይትን እውን ውጽኢታዊ ስራሕ ይዕመም ከም ዘሎ ገሊጹ። መምህር ኢብራሂም ኣብ መወዳእታ፣ ተሳትፎን ውጽኢትን ደቂ ኣንስትዮ ኣብ ካልኣይ ደረጃ ክብ ንምባል፣ ብጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ዝተወስደ ናይ ምትብባዕ ተበግሶ እወታዊ ውጽኢት ከም እተረኽቦ ብምሕባር፣ ሓሓሊፉ ዝረአ ምቁራጽን መርዓን ንምግታእ ብኮሚተ ወለዲ ዝካየድ ጎስጓሳት ክሕይል ኣዘኻኺሩ። ኣብ ዓመተ ትምህርቲ 92 93 ብ150 ተምሃሮን ንጥፈታታ ዝጀመረት ቤት ትምህርቲ ላዓይተን፣ ኣብዚ ዓመት እዚ 955 ተምሃሮ ተቐቢላ ኣገልግሎት ትህብ ከም ዘላ ሰነዳታ የነጽር። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ናብ ዜና ወጻኢ ክንሰግር፣ ኣሜሪካ ኣብ ኪዳን ሰሜን ኣትላንቲክ ኔቶ ንዝጸንሓ ተሳታፍነት ከተጉድሎ ምዃና ኣሚታ። ብመሰረት ሓበሬታ ሰብ መዚ ቤት ጽሕፈት ፔንታጎን፣ ኣሜሪካ ንገለ ካብቲ ምስ ኣባላት ኔቶ ክተካይዶ ዝጸንሐት ሓበራዊ ልምምዳት፣ ስልጠናታትን ስለያዊ ምትሕብባር ክትንክዮ እያ። ምኽንያት ናይቲ መደብ እኳ ብንጹር እንተዘይተሓበረ፣ ምስቲ ኣብዚ እዋን እዚ ብጉዳይ ደሴት ግሪንላንድ ኣብ መንጎ ኣሜሪካን ሃገራት ኤውሮጳን ተፈጢሩ ዘሎ ዘይምቅዳው ምትሕሓዝ ክህልዎ ከም ዝኽእል ግና ግምታት ኣሎ። ኣሜሪካ ዝለዓለ ባጀት ኔቶ ክትሽፍን ምጽንሓ ዝፍለጥ ኮይኑ፣ ኣውጺኣቶ ዘላ ውጥን ምስ እተተግብሮ ኣብቲ ኪዳን ኣሉታዊ ጽልዋ ከም ዝህልዎ ይጥቀስ። ምምሕዳር ፕሬዚደንት ዶናልድ ትራምፕ ኣባላት ኔቶ ግቡእ ብጽሒተን ክኸፍላ ብተደጋጋሚ ክጽውዕ ምጽንሑ ይፍለጥ። 2 ሚእታዊት ካብ ጃምላ ሃገራዊ እቶተን ነቲ ኪዳን ክስልዓ ዝጸንሓ ኣባል ሃገራት፣ ነቲ ኣሃዝ ናብ 5 ሚእታዊት ክብ ከብልኦ ምውሳነን ዝዝከር እዩ። ኣሜሪካን ሲንጋፖርን ኣብ ጽላታት ምክልኻልን ጸጥታን ዘተኮረ ስምምዓት ተፈራሪመን። እቲ ስምምዓት፣ ሲንጋፖር ወተሃደራዊ ዓቕማ ንምድንፋዕ ዝሕግዝ ኣጽዋር ኣሜሪካ ክትሽምት ዘኽእል ምዃኑ ተገሊጹ። ከም ኣካልቲ ስምምዕ፣ ሲንጋፖር ካብ ኣሜሪካ 2.3 ቢልዮን ዶላር ዝዋግኡ ኣጽዋር ከም እትዕድግ ተፈሊጡ ኣሎ። እዚ ነፈርቲ ኲናትን ስርዓተ ሚሳይልን ንምዕዳግ ዘጠቓልል ስምምዕ፣ ኣብዚ ዓመት እዚ ከም ዝትግበር ሰብ መዚ ክልቲኤን ሃገራት ሓቢሮም። እዚ ከምዚ ኢሉ እንከሎ፣ ክልቲኤን ሃገራት ሓበራዊ ወተሃደራዊ ልምምዳት ከስፍሓ ምዃነን ኣብቲ ስምምዕ ተጠቒሱ ኣሎ። ሲንጋፖር ኣቐዲማ F-35 ዝዓይነተን 20 ነፈርቲ ኲናት ንምሽማት ዘኽእል ስምምዕ ምስ ኣሜሪካ ከም ዝኸተመት ዝፍለጥ ኮይኑ፣ ቀዳማይ ገጹ ኣብ መወዳእታ ናይዚ ዓመት እዚ ከም ዝትግበር ሓቢራ እያ። እቲ ስምምዓት ኣብ ምድንፋዕ ወተሃደራውን ጸጥታውን ዝምድነአን እወታዊ ተራ ከም ዝህልዎ ክልቲኤን ሃገራት ገሊጸን። ጃፓን ብሳዕቤናት ሓደጋ ምንቅጥቃጥ ምድሪ ንኣስታት 15 ዓመታት ስርሑ ኣቋሪጹ ዝጸንሐ ብደረጃ ዓለም ዝዓበየ ቴክኖሎጂያዊ ጸዓት ዳግማይ ንጥፈታቱ ከም ዝጀመረ ገሊጻ። ባይቶ ጃፓን እቲ ኣብ ወደባዊት ከተማ ኒጋታ ዝርከብ ግዙፍ ትካል ስርሑ ንምጅማር ዘኽእል ውሳኔ ዝሓለፈ ወርሒ ታሕሳስ ከም ዘሕለፈን ካብ ሎሚ ጥሪ ኣገልግሎት ከም ዝጀመረን ተፈሊጡ። ምጅማር ኣገልግሎት ናይዚ ትካል መጠን ተጠቃምነት ተሓዳሲ ጸዓት ንምስፋሕን ተጠቃምነት ከሰል ንምንካይን እወታዊ ተራ ከም ዝህልዎ ይጥቀስ። ኣብ 2011 ኣብ ጃፓን ብዝተኸስተ 9 ሬክተር ምንቅጥቃጥ ምድሪ ዝበዝሑ ኒውክሌሳዊ ትካላት እታ ሃገር ብኣሉታ ከም እተጸልዉን ኣገልግሎት ኣቋሪጾም ከም ዝጸንሑን ዝዝከር እዩ። ከም ሳዕቤኑ፣ ጃፓን ጠለባት ጸዓት ንምምላእ እትዕድጎ መጠን ነዳድን ከሰልን ብምውሳኹ፣ ኣብ 2025 ጥራይ ነዳዲ ንምሽማት ኣስታት 70 ቢልዮን ዶላር ከም ዘህለኸት ይሕበር። ባይቶ ኤውሮጳ ንመስርሕ ምጽዳቕ ናይቲ ምስ ኣሜሪካ ዝተበጽሐ ንግዳዊ ስምምዕ ደው ኣቢልዎ። እቲ ስጉምቲ መልሰ ግብሪ ናይቲ ብፕሬዚደንት ዶናልድ ትራምፕ ንደሴት ግሪንላንድ ንምቁጽጻር ዘውጽኦ መደብ ኣብ ልዕሊ ዝተቓወማ ሸሞንተ ሃገራት ኤውሮጳ ዝወሰኖ ናይ 10 ሚእታዊት ተወሳኺ ቀረጽ እዩ። ዓበይቲ ፖለቲካውያን ጉጅለታት ባይቶ ኤውሮጳ ነቲ ኣብ ወርሒ ሓምለ 2025 ምስ ኣሜሪካ ዝተበጽሐ ንግዳዊ ስምምዕ ከይጸድቕ ኣብ ምርድዳእ ከም ዝበጽሑ ተሓቢሩ። ኣሜሪካን ኤውሮጳዊ ሕብረትን ኣብ መንጎኦም ንዝተፈጥረ ንግዳዊ ዘይምቅዳው ንምህዳእ ኣብ ዝሓለፈ ዓመት ኣብ ንግዳዊ ስምምዕ ከም ዝበጽሑ ዝዝከር እዩ። ብመሰረት እቲ ስምምዕ፣ ኣሜሪካ ኣብ ልዕሊ እታው ፍርያት ኤውሮጳዊ ሕብረት ወሲናቶ ዝጸንሐት ወሰኽ ቀረጽ ናብ 15 ሚእታዊት ከተጉድል፣ ኣምሳያኡ ኤውሮጳዊ ሕብረት ኣብ ልዕሊ እታው ፍርያት ኣሜሪካ ቀረጽ ከየኽፍል፣ ከምኡውን ኣብ ኣሜሪካ ወፍሪ ክገብርን ብኣማኢት ቢልዮናት ዶላራት ዝግመት ኣጽዋር ክሽምትን እዩ ኣብ ምርድዳእ ተበጺሑ ነይሩ። እቲ ንግዳዊ ስምምዕ ብኸፊል ተግባራዊ እኳ እንተኾነ፣ ቀዋሚ ንክኸውን ግን ብባይቶ ኤውሮጳ ክጸድቕ ኣለዎ። ኤውሮጳዊ ሕብረት ኣብ ዝሓለፈ መዓልታት ኣብ ልዕሊ 108 ቢልዮን ዶላር ዝግመት እታው ፍርያት ኣሜሪካ ተወሳኺ ቀረጽ ንምውሳን፣ ከምኡውን ኩባንያታት ኣሜሪካ ካብ ዕዳጋታቱ ንምድራት ዝኣመሰሉ ስጉምትታት ንምውሳድ ከም ዝተዘራረበ ዝዝከር እዩ። ፍልስጤማዊ ምንቅስቓስ ሓማስ፣ ማሕበረሰብ ዓለም ነቲ እስራኤል ኣብ ወሽመጥ ቓዛ ትፍጽሞ ዘላ ምጥሓስ ስምምዕ ምቁራጽ ተኹሲ ብቕልጡፍ ደው ክተብሎ ዘስገድድ ኣድማዒ ስጉምቲ ክወስድ ጸዊዑ። ምንቅስቓስ ሓማስ ነቲ ጻውዒት ዘቕረበ፣ ትማሊ 20 ጥሪ ናብ መንጎኛታት ግብጺ፣ ቀጠርን ቱርክን፣ ከምኡውን ኣህጉራውያን ውድባትን ትካላትን ኣብ ዝለኣኾ ወግዓዊ ጽሑፍ እዩ። ስምምዕ ምቁራጽ ተኹሲ ካብ ወርሒ ጥቅምቲ 2025 ተግባራዊ ካብ ዝኸውን ንደሓር 1298 ጥሕሰታት ብእስራኤል ከም እተፈጸመን ብሰንኩ 483 ፍልስጤማውያን ከም እተቐትሉን ምንቅስቓስ ሓማስ ኣፍሊጡ። ብዘይካዚ እስራኤል ንቀረብ ናውቲ ሕክምናን ሰብኣዊ ረድኤትን ብምዕጋት ንጽላት ጥዕና ሓኒቓ ሒዛቶ ከም ዘላን ንወሽመጥ ቓዛ ንምምሕዳር ዝተመስረተ 15 ኣባላት ዝሓቖፈ ፍልስጤማዊ ጉጅለ ምሁራት ናብ ቓዛ ከይኣቱ ከም ዝዓገተቶን ከሲሱ። ምንቅስቓስ ሓማስ ብተወሳኺ ሰራዊት እስራኤል ናብቲ ዝተሰማምዕሉ መስመር ክስሕብ፣ ንትግባረ ስምምዕ ምቁራጽ ተኹስን ምእታው ሰብኣዊ ረድኤትን ዝከታተል ኣህጉራዊ ኣካል ክቐውም፣ መዓልታዊ ብውሕዱ 600 ረድኤት ዝጸዓና መካይን ናብ ወሽመጥ ቓዛ ክኣትዋን እስራኤል ንመስመር ራፋሕ ንቐረብ ናውቲ ሕክምና ክትከፍቶን ጸቕጢ ክግበር ጸዊዑ። ብመሰረት ጸብጻባት ውድብ ሕቡራት ሃገራት ብኣስታት 90 ሚእታዊት ካብ ተመዛበልቲ ወሽመጥ ቓዛ ንቐዝሒ ተቓሊሖም ከም ዘለውን ብሰንኩ ብውሕዱ 25 ቆልዓ ሰበይቲ ከም ዝሞቱን እዩ ዝሕበር። እስራኤል ካብ መወዳእታ 2023 ኣብ ወሽመጥ ቓዛ ብእተካይዶ ዘላ ወተሃደራዊ ወፍሪ ልዕሊ 71,000 ፍልስጤማውያን ክቕተሉ እንከለዉ መላእ ህዝቢ እቲ ወሽመጥ ከም እተመዛበለ ይፍለጥ። ቬኔዙዌላ ካብ መሸጣ ዘይተጻረየ ነዳዲኣ 300 ሚልዮን ዶላር ኣታዊ ከም ዝረኸበት ግዝያዊት ፕሬዚደንት እታ ሃገር ደልሲ ሮድሪገዝ ኣፍሊጣ። እቲ ገንዘብ ክፋል ናይቲ ኣሜሪካ ኣብ ዝሓለፈ መዓልታት ዘካየደቶ 500 ሚልዮን ዶላር ዝግመት ናይ መጀመርያ መሸጣ ነዳዲ ቬኔዙዌላ ከም ዝኾነ እዩ ዝግለጽ ዘሎ። ግዝያዊት ፕሬዚደንት ቬኔዙዌላ ደልሲ ሮድሪገዝ እቲ ካብ ሽያጥ ነዳዲ ዝተረኸበ ገንዘብ ዕዳጋ ሸርፊ ወጻኢ ኣብ ምርግጋእ ከም ዝውዕል ገሊጻ። ፕሬዚደንት ትራምፕ ትማሊ 20 ጥሪ ኣብ ዝሃቦ መግለጺ ኣሜሪካ 2.8 ቢልዮን ዶላር ዝግመት 50 ሚልዮን በርሜል ዝተኣገደ ነዳዲ ቬኔዙዌላ ተረኪባ ከም ዘላን ንገለ ክፋሉ ኣብ ዕዳጋ ብዘሎ ዋጋ ከም ዝሸጠቶን ሓቢሩ። እዚ ከምዚ ኢሉ እንከሎ ኣሜሪካ ትማሊ 20 ጥሪ ምስ ቬኔዙዌላ ምትእስሳር ዘለዋ ዝበለታ ሻውዐይቲ ናይ ነዳዲ መርከብ ኣብ ባሕሪ ካሪብያን ከም ዝሓዘት ኣፍሊጣ። እቲ ስጉምቲ ኣካል ናይቲ ፕሬዚደንት ትራምፕ እገዳ ዝተወሰነለን ናይ ነዳዲ መራኽብ ናብ ቬኔዙዌላ ከይኣትዋን ካብኣ ከይወጻን ዝወሰኖ እገዳ ከም ዝኾነ ሰራዊት ኣሜሪካ ሓቢሩ። ኣብ 2025 ብደረጃ ዓለም ኣብ ጽላት ቱሪዝም ጽቡቕ ገስጋስ ከም እተመዝገበ ኣህጉራዊ ውድብ ቱሪዝም ሓቢሩ። ኣብቲ ዓመት ብቁጽሪ በጻሕቲ ካብቲ ቅድሚኡ ዝነበረ ዓመት ብ4 ሚእታዊት ከም ዝወሰኸን ልዕሊ 1.52 ቢልዮን በጻሕቲ ከም እተጓዕዙን ተፈሊጡ። መሰረት ሓበሬታ ኣህጉራዊ ውድብ ቱሪዝም ኣብ 2025 ኤውሮጳ 793 ሚልዮን በጻሕቲ፣ ኤስያ 331 ሚልዮን በጻሕቲ፣ ኣሜሪካ 218 ሚልዮን በጻሕቲ፣ ኣፍሪቃ ድማ 81 ሚልዮን በጻሕቲ ከም ዘአንገዳ ተሓቢሩ። ብዘይካዚ ኣህጉራዊ ኣታዊታት ቱሪዝም ኣብ ዝሓለፈ ዓመት ብ5 ሚእታዊት ዕቤት ብምምዝጋብ ናብ 1.9 ትሪልዮን ዶላር ከም ዝበጽሐ ተገሊጹ። ኣብ 2026 ቁጽሪ ኣህጉራውያን በጻሕቲ ካብ 3 ክሳብ 4 ሚእታዊት ዕቤት ከም ዘመዝግብ ኣህጉራዊ ውድብ ቱሪዝም ግምታቱ ሂቡሎ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ደቡብ ብኣስታት 84 ሚልዮን ናቕፋ 41 ፕሮጀክታት ማይ ከም እተዋደደ ተገሊጹ። ኣብ ንኡስ ዞባ ጎኘ ተጠቃምነት ማሕበራዊ ኣገልግሎት ንምርግጋጽ ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ኣብ ንኡስ ዞባ ድባርዋ ተሳትፎ ኮምን መንግስትን ኣድማዒ ልምዓታዊ መደባት ተሰላሲሉ። ኣሜሪካ ኣብ ኪዳን ሰሜን ኣትላንቲክ ኔቶ ንዝጸንሓ ተሳታፍነት ክተጉድሎ ምዃና ኣሚታ። ኣሜሪካን ሲንጋፖርን ኣብ ጽላታት ምክልኻልን ጸጥታን ዘተኮረ ስምምዓት ተፈራሪመን። ጃፓን ኣስታት 15 ዓመታት ስርሑ ኣቋሪጹ ዝጸንሐ ግዙፍ ትካል ኒውክሌሳዊ ጸዓታ ዳግማይ ጀሚሩ። ንምክትታልኩም ነመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።